محمد آدم أوغا اتنيناي سدت مخايلتو سقابلعو هيوتو زاترفة إثيوبيا ودياسبورا إذا سب مسمخايدو كاب ليبيا ببحر ندق نمسجار أبز فتون لوان من قد سلازي طفؤمن أمنقوها التاجالوان نداد سلاز ودأتن أبت بحري بزي مقبل ماين ن10 4 معالتي كتسان خيليو أمنقوغن التمسوز نوبرو 10 4 السبات انتماتو نسجن هيوت المترافيلو نايتم مخايدو سجا مالتون نايسب سجا بمبلع هيوت خطر رفكيليو يسو إسكاون رز أمره هنا ألتستكاكلم إن ترابشان يالو بزخنا أبزا فيديونا زي حقاو سدت معرخن دي حدا جنيان فتانن مخانن كمون ندلالو آمينكم جنا بليبيا غيرنا أوروبا دو أمريكا خناتين لكم تحسبون زلهم سوا تقامت فيديو سلازخونات نزي فيديو خصام مودات أمر أيكم ونزي فيديو لايك بمقبار نبزحات سبات نخبت صح مقبار كرليكم يو محمد زي تولد أم مبرق إثيوبيا حررجي أبز بحال بوتا خوينو تاريخو زجمر دما بعشرة تشعة أبكينات إثيو إيرتراك زيو أبطوان دما محمد كمتي مان نمسبنا هاجر بزلو فقري نهاجري مخموت الله يجلب ببال أبطويناتي برمو عدل غيرون دحر خلت عمت بهوتي ملس كاوكينات كملس كله نوين زي كونس مسو حبيرم زنور سراويت بملؤم يوم ناب دريداوا زتبهاله كتما إثيوبيا تمليسهم نيرم اتساقم ግን محمد بزتفرالي مغنيات مستي سراويت كصنح يدلين زلو هيوتو غير سلازدليون هاغور خديعو بانديرو رغيصو ببابر غيرو ناب جيبوتي سغر بدحريو اب جيبوتي ن4 وارح متصنحه نتخواغا زصنحه إرترا يغريتا أصحيتو من يوم يغرب للي ببال ناب إرترا خيد إرترا دما صبغ الشيلا تقبل مو دحر غزاغن كابحيا ويتاد ناب سبيتو بتغيراتن كبليو ابتي بعل ززارو وقال محتت الزارب نايز مغنيات دما اتيابو استصنبرو جلن محلت 80 نقفا متاو قدنيو اتصرحم دما حرشا خوينو نايتي خيت يخون مغنيات مقرب دما زي حسبيو منالبات نايت استواغو قصعت ريخون ويس كاله مغنيات يلوغن زغلص نغير يلن ابزي دخي منيو ايسرحني يغلنت الخدما انتاي كم زصبيكا زخونت بامارኛ زتزاربا فيديونيا نعاق اسمعكم ايه وتدراوي تزاد ነው አርክ አታለፍክ ከዛ በላይ ደግሞ ካለፍክ 8 ቁጥር አለ ከዛ በላይ ደግሞ هليكوبتر سرات عليه مالته ابز فيديو 5 سمعهم مون از وتدراو تزازي زتبهالكا يخل تغبر لك ملسخا اي انت خوين جن شمن تقصرلو زخف انت خوين دما ناي هليكوبتر ما اثرتلو يزبل زلو از ما اثرت هليكوبتر انت ايو خمايو انا زفلط نجر يبلين محمد بعلي زارب زلو بزخونه از سب زوهابو تزاز اميني لتقبلوا ابت جروب دما نلعلي 10 عمت كم زسرح زارب كوينو بدحريو جن طعنو انداسا انا يمص صقام ايدون تسيرو خم قدم راح يابيمو بدحري دما اتزنبر تكال 6000 نافاهيبو نعون خالوتكم زعمسل زارغون زحمو من عقم زسانون اكيبو ناب سودان يسدم زسب سودان مساتو دما بوغيرو ناب ايثيوبيان خملس يحسبمو ግን ከአ ጎረቤት አዝማ ዲያስፖራ ሞጽና ይለም ካው ብዙሕ ከም ዝጽበይ ምስተረድአ ከምውን ጸጋመይቱ ኢዱ ስለዚህ ተሰብረት በዓብዩ ኸ ሃገሩ ኸዲዑ ስለዝወፀ በቃ ብዙ ገይረና ወፃ ዓዲ ኸይደ ክሕከማለኒ ኢዴን ጁባይን ጽብቕ ምስኮነ ናብ ሃገሬ ክምለስ የብባል ኣብ ሱዳን ካ በታ ዝተሰበረት ጸጋመይቱ ኢድ እንዳሰርሐ 4 ዓመት ይጸንሕ ግን ኣብዝውን እኽል ገንዘብ ይረኸብን ዘሎ ኣሞዳታ ግን ነተንዛከበን ውሕዳት ገንዘብ ሒዙ ናብ ኣውሮፓን ክሰግር ይወስን ብድሕሪ ድማ ናብ ዘይሕጋውያን አሰጋገርተ በመደዋል ካብ ሱዳን በቀጥታ ናብ ሊቢያ ጉዕዞ ይጀምር ኣብ ደቡብ ሱዳን ምስ በጽሐ ድማ ኣብ ተበረኻ ዝመላለሳ ናይ ንግድ መኪና ይረክብሞ እተን መኻይን ድማ ናብ ደቡብ ሱዳን ክመጻ ከለዋ ኣቁሑት ጽዒነን እንተኾና ክምለሳ ከለዋ ግን ጥርሕን እየን ዝኸዳ እተን መኻይን ኣብ ትሑፃን ሓበርን ዘለዎ ህልም ዝበለ በረኻ ንኸይን ሸራተታ ወይ እውን ንኸይጥሕላ ገለ ማለት እውን ሚዛንን ሓልየን ንኽኸዳ ክብደት ስለ ዘድልየን ንትሰብ ሓልዮሙሉ ዘይኮነስ ንባዕሎም ኢሎም ኣብ መንገዲ ንዝረኸብዎ ሰብ ብናጻ እዮም ጽዒኖም ዝማልእዎ محمد ون بزي منقدي كاب دب سودان ناب ليبيا بناصي اتمو اب ليبيا مس بصح دما اتن اكيبو ونز نبر ገንዘብ ነቶም ዘይ ሕጋው ያንደላሉ ንምኽፋል እኹል ስለ ዘይኮነ ኣብ ሊቢያ ውን በታዝ ሓመመት ኢዱ እንዳሰርሐ ነትኽፍሊትን መምላ ስሩሕ ይጅምር ከም ዝገይሩ ዝተወሰነ ገንዘብ ምስኣከበ ድማ ደላሎ ከአላሊሽ ይጅምርሞ ብድሕሪ ድማ ሃይቶም ዝተባሃለ ደላል ይረክብ እትደላል ድማ ነቲ ገንዘብ ምስተቀበለ ማልታ ኣብ ዝቀረባ ኮያ ሎሙ ምሸተ በግስኩም ጽባሕ ንጎ ኸታቱ ይኹም ن15 ሰባት ትኾን ጃልዋን ጂፒኤስን ካ ክህበኩም የ ጽባሕ ንጎ ኣብ ኣውሮፓ ኣለኹም ኣይትጨነቁ ገለብሎም ንመሐመድን ካልኦት 14 ሰባትን ማለት እዩ ብድሕሪኡ እቶም ሰባት እትጉዕዞ ከም ትደላል ዝበሎም ቀሊል ስለ ዝመሰሎም በቃሞ ባዕልና ዘይንኸድ ገለ ብባል ጉዕዞም ይጅምሩ
ይጅምሩ ብድሕሪ ግን እታ ኣብዚ ኮያ ዝተባሃለቶም ሃገር ማልታ ክበጽሕዋ ይከኣሉን እቲ ዝኸፍአ ድማ እቲ ጂፒኤስ ንኽርኢ ንኽመርሖም ንጣቕሓ ዝተዋሃበ ሰብ ንዕኡ ናይ ምንባብ ዓቕሚ ይነበረን ነቲ ጃልባ ዝዝውር ዝነበረ ሰብ እውን ናብ ዝበል ኣይ እስኪ በዝበል ኣይ በዚ ከይኾነ ይተርፍን ገለ እንዳበለ ጂፒኤስ ዝኣክል ኣብ ኢዱ ሒዙ ኮለል እንዳበለ ይሓድር እዚ ማለት ድማ ሕፅር ብዝበለ ካብ ገምገም ባሕሪ ሊብያ ምስ ተወገሱ ንጸጋም ድዮም ክብሉ ንየማን ንቕድሚት ድዮም ክብሉ ንድሕሪት ዝፈልጥዎ ተኣምር የብሎምን ኩሉ ነገር ይጠፍኦም ከምዚ ኢሎም ካብቲ ናብቲ እንዳበሉ እውን ክወግሕ ይቐርብ ንሶም ክኸድዎ ዝሓደሩ እውን ፀሓይ ናብ እትበርቀሉ ኣንፈት እንትኾን ክኸድሉ ዝግብኦም ዝነበረ ኣንፈት ግን ብኣንጻሩ ናብቲ ፀሓይ ተዓርበሉ ወገን እዩ ነይሩ እቲ ዘሕዝን ግን ዝፈለጡ ንግሆ ፀሓይ ክትበርቕ ከላ እዩ እዚ ማለት ድማ ምሉእ ለይቱ ብዘይኾነ ኣንፈት እዮም ይኸዱ ነይሮም ማለት እዩ ብድሕሪ ድማ መሐመድ ነቲ ጂፒኤስ ዝሓዘ ሰብ ምንባብ ኣይክእልን እየ ኣይፈልጥን እየ እኮ ይበሃል እዩ ሃበና በጃኻ ባዕልና ክንርኢና ኢሉ ይቕበሎ እሞ እቲ ዝኸፍአ ግን እታቕሓ ማለት እውን እታ ጂፒኤስ ባትሪ ወዲኣ ይረኽባ እታ ዘለቶም ብሕታዊት ኣማራፂት እውን መሐመድ ኣብ ኤርትራ ኣብ ዝነበረሉ እዋን ንፀሓይ ርኢኻ ብኸመይ ክትጓዓዝ ከም እትኽእል ገለ ሓደ ነገራት ተማሂሩ ስለ ዝነበረ ንሱ መሪሕዎም ጉዕዞኦም ይቕፅሉ እሞ ኣብዚ እውን ካልእ ዓብይ ዝተባሃለ ፀገም ይፍጠር እታ ጂፒኤስ ቻርጅ መወዳእካ ከይኣኽሎም እታ ጀልባ እውን ነዳዲ ትውድእ ኣብዚ ሰዓት ድማ እንታይ ከመይ ክገብሩ ከም ዘለዎም ብጣዕሚ ይርበሹ ህይወቱን ክትጽልሙቶም ትጅምር መሐመድ ግን ብዕድመን ብተመኩረን ጽቡቕ ገይሩ ስለ ዝበልጾም ንኸረጋግኦም ይፍትኑ እሞ ግን እቶም ዝበዝሑ ዝሰምዑ ይኾንን ዜግነት ናይቶም ተሳፈርቲ ምስ ንርኢ ድማ እቲ ጂፒኤስ ሒዙ ዝነበረን ካልኦት ሸዓተን ሶማልያውያን ዝነበሩ ኮይኖም ክልተ ድማ ጋናውያን ከምኡውን ንመሐመድ ሓዊሱ 3 ኢትዮጵያውያን እዮም ነይሮም ብሓፈሻ 15 ሰባት ማለት እዩ ኣብዚ ድማ እቶም ሶማልያውያን ንንሕድሕዶም ክበኣሱ ይጅምሩ ጂፒኤስ ከተንብብ ዘይትኽእል እንዳሃለኻ ንምንታይ ከምዚ ትገብር ገለ እንዳተባሃሉ ከለው እውን እቶም ኢትዮጵያውያን ከዓ ማይ ስለ ዝጸምኦም ካብቲ ባሕሪ ክሰትዩ ይጅምሩ እዚ ድማ ብፍጹም ክሕሰብ ዘይብሉ ነገር እዩ ምክንያቱ ናይ ባሕሪ ማይ ብዝተፈላለዩ ምክንያት ኣይስተን እዩ ናይዚ ምክንያት ድማ እቲ ማይ ማለት እውን እቲ ናይ ባሕሪ ማይ ብጣዕሚ ጨዋማ ስለ ዝኾነ ብቐሊሉ ንድርቀት የቃልዐኩም እሞ ዝያዳ ንኽትጸምኡን ንኽትሓሙን ይዝገብረኩም እዞም ኢትዮጵያውያን ድማ ረግደፉ ገለ እንተተባሃሉ ዝሰምዑ ይኾንን ኣብታ ውሽጢ ጃልባ ድማ ምናልባት ማይ ምስ ዝኣትዎም ገለ ተባሂሉ ንመውፅኡ ንኽጥቀምሉ ዝሓዝዎ ከምዚ ንእሽቶ ኩባያ ነገር ነይሩ እዩ እቶም ኢትዮጵያውያን እውን ናብቲ ኩባያ ነገር ኣቕሓ ብምሻን ናይቲ ባሕሪ ማይ እንዳሓወሱ ክሰትዩ ይጅምሩ መሐመድ ድማ ረግደፉ ከምዘይግበሩን ገለ ኢሉ ክመኽሮም እንተፈተነ ንሶም ግን ዝሰምዑ ኣይኾንን ንሱ ማለት እውን መሐመድ እውን ኣብ ውሽጢ ኤርትራ ከሎ ከምዚ ዝበለ ሓደጋ ምስ ዘጋጥመካ ብኸመይ ክትድሕን ብኸመይ ሰርቫይቭ ክትገብር ከም ዘለካ ዝተማሃሮ ቴክኒካዊ ፍልጠት ነይርዎ እዩ ብዚ ዝተልዓለ እውን እዚ ነገር ምስ ኣጋጠመ ናብ ውሽጢ ማይ ከኣቱ ከም ዘለዎ ይፈልጥ ነይሩ እዩ ኣብዚ እውን መሐመድ እንታይ ይገብር ነይሩ መሲልኩም ቀጥሪ ሙቐት ክመጽእ ከሎ ኩሉ ግዜ ካብ ክሳዱ ንታሕቲ ሙሉእ ሰብነቱ ናብቲ ባሕሪ ይዘእትዎ ነይሩ እዚ ዝገብረሉ ዘሎ ምክንያት ድማ ዳርጋ ኩሎም ኣይተረድእዎን ኣይሰምዕዎን ነይሮም ንሶም እውን ማለት እውን እቶም መኻይድቱ ካብቲ ባሕሪ ናብ ሰብነቱ ብቐርበቱ ገይሩ ናብ ውሽጢ ማይ ዘእቱ ዘሎ ይመስልዎም ነይሩ ግን ከመይ ይኾነን ከምዚ ዝገበረሉ ምክንያት ኣሕፅር ኣቢለን ትነግረኩም እውን ኣብ ዝኾነ ቦታ ኣዝዩ ሓያል ሙቐት ምስ ዝኾን ኣብ ልዕሊኡ ከዓ ፀሓይ ከተሃርመካ ከላ ሰብነትካ ይርህጽ ሓቀይ ምስራሃጽካ ድማ ኣብ ውሽጢ ሰብነትካ ዘሎ ማይ ስለ ዝወጽእ ሰብነትካ ነቲ ዝወጸ ማይ ንምትካ ማይ ስለደለይ ሃበኒ ዝብለካ ሕጽር ብዝበለ ትግርኛ ማይ ይጸማካ እዩ ንምባል እዩ መሐመድ ግን ኣብዚ ንሙሉእ ሰብነቱ ናብቲ ባሕሪ ብምእታው ነቲ ትነትን ረስንን ይከላኸሉ እዩ ዘሎ ማለት እውን ካብ ሰብነቱ ማይ ንኸይወጽእ ብኸምዚ መንገዲ ይከላኸል ወይ ድማ ነቲ ኣብ ሰብነቱ ዘሎ ማይ ይዕቅቦ ነይሩ ማለት እዩ ብዚ ዝተልዓለ እውን መሐመድ ሽንቲ ይኹን ናይ ባሕሪ ማይ ኣይሰተየን እዩ እቲ ዝሕዝን ነገር ከዓ ብታጀልባ ክብገሱ ከለው ዋላ ሓንቲ ሊትሮ ማይ እውን እዮም ዘይተማልኡ እቲ ጉዕዞ እውን ምሸት ተበጊስና ንግሆ ክንኣቱ ኢና ስለ ዝተባሃለ ዝኾነ ዓይነት ዝሓዝዎ ማይ ኮነ ምግቢ ይነበረን እዩ ኣብ ከምዚ ኩነታት ሓምሻይ መዓልቲ ምስ ኣቁፀሩ ግን እቶም ምስ ማዓብዮም ናይ ባሕሪ ማይ ዝሰትዩ ዝነበሩ ኢትዮጵያውያን ብሕማም ከብድን ብኻልእ ምክንያትን ኣብ መበል ሓምሻይ መዓልቶም ይሞቱ ገና ምስ ሞቱ ከዓ እቶም ሶማልያውያን ሬሳ ብዝኽፀንሕ የብሉን ክጨንወና ይገለ ብምባል ናብ ባሕሪ ይድብርይዎም እቲ ፀገም ግን ንሳቶም እውን ኣይከኣሉን ንፅባሓይቱ ሞይቶም ክጨኑ ይጅምሩ ኣብ ሻሙናይ መዓልቲ ድማ ገለ ጋናውያንን ሶማልያውያንን ነቲ ስቃይ ክጻወርዎ ስለ ዘይከኣሉ ኣብታ ጀልባ ካብ ዝነበሩ 5 ሰባት ባዕሎም ናብቲ ባሕሪ ዘሊሎም ዓርሶም የጥፍኡ ኣብ መበል 11 መዓልቲ ድማ ኩሎም ሞይቶም መሐመድን ክልተ ሶማልያውያንን ማለት እውን 3 ሰባት ጥራሕ ይተርፉ ካብ 15 ሰባት ማለት እዩ ኣብዚ ሰዓት ነይሩ እምበር ንሶም እውን ይስዕብዎም ከም ዘለዉ ምስ ተረድኦም ህይወቶም ንምትራፍ ኢሎም ናይቶም ዝሞቱ መኻይዶም ስጋ ክበልዑ ዝጀመሩ ብርግጽ ኣብዚ ኣታ
ዋታ خندي يحمكو يوم قليلنا بزعبو مالتون بزعبا زناي سبسقا مولعم بزح مبلنا نيرنا قلنا أبتا بوتا سلازي لنا ويدما سلازي فتنا ياخا أبزام وقت بيتنا خوينا كم فردين خيلن بزغنا أما بل عصرت حد معالتي سلستي كمز مسقبرو الطوم كل التسامالي ويانون بزح حيتانحن نسمون نزم شمان تدك حقرهم يسعبوهم إذا مالت دما بتماخ البحري محمد تراح نبينو بهوتي ترف التزحز النقرقن إذا كل مكران كحلفن كله عبيت مراخب بتقيهم يحالفان إيرانيا رح أجوزنا أدحننا قليل من تلمن ومون شفاتو جلس لازم مسلوهم ويون زي الحجاويان سدتنيا تطب مخانم مسحجين كين نخاخو سلاز فرحو كم زي رأيو كم زي سمعوهم يحالفوهم نيرم أب كم زغنا تطور محمد تسفاخو قارت يجمر مو أمود تاجن ترف زبلا نفسي حانتي هليكوبتر تماتو نظام هيو تادحن ملك تواهيوهم مالتون كم زي طفو تنقروهم إتا هليكوبتر أبز مثل خمس تريوا نبتع جلبة تسقع من ترايو كل سبز متى يمسيلوهم نيرو بزقبات حيتم قريبا من ترايقن محمد كم زي متى يفلطمو بهليكوبتر على العلم دما نمالتا يوسدوه قال محتاج كبر اللي خلون ابزي فيديو كم زتريو تستفتر خنتات نخرد انداصعر يزلو بدحريو جن ابو تحكيم حاويو التاز التصبرت ايدون تسقنات الليا اتزحزن جن محمد از كل مكر حليفو كساب حجي ناي منبر فقاد يرخبن زلو بزح غزي ابزو صرحو فيديوون زي حقاو سدت بايبك كم تتحاسبوا يخونن قال اندابله بزحات منسيات نغمهر يفتنيو ابز دما بفلاي نزي حقاويان دلال امينكم بليبيا نخدكود تحاسبوا زلخم سبات بزح كابناي محمد زخفو تغوان فتات سلازلو عددا عسان اراويتن انت زي تخونو بحالي برقص حد غزي بناي عدخا بوليتيكا دي بخالي نجر كدخمكا يخليو جنكا نموت اماراص مغبار ناي عشنت يمو ندلال امينكم هيوتكم نابزخف فتنا انت زي تاتوا صبغي بحالي تصفاي قبر مهار خوين خمس رخابكم نزي فيديو تفاتيقمو لايك بمغوار نابزحات سبات نخبص خطقبرو تخيليكم حساب ريتم زلوكم دما حساب ريتكم اب كومنت مصحف بوتا كتقدفو تخيليكم اب قصار بحالي فيديو الرخب